እናይ መጠረሽ ታስከ عدل እንተይቦምኒ አብሪጋ ዘለው መብዛሕተን መንቀሳቀሳት ውድባት ካልኦትን ክጽሕፉ ከለው ማኒፌስቶ አለና ይብላሞ ኣብ ገለገለ ትርጉም ማኒፌስቶ ይፈልጦ ትብል በሕጋው መልክዕነት ማኒፌስቶ እንተሪኻዮ ሃገራው ማኒፌስቶ ተቆይኑ ሕጋው መልክዕ ክሕዝ ትሪኻ እንታይ ማኒፌስቶ ኣብዚ ማኒፌስቶ ዱፕሊኬት ምግባር ዞምጾ ጸገማት ከም ታንተ ወይውን ይበልካዮ ሕግሎ ግን ነቲ ሕጊ ኣብ ምትግባር ጸገም ኣለና ኣብ ኤርትራ ዘሎ ጉጅለ ይኹን ዋላ ኣብ ዝኾነ ኦርጋናይዝ ዝኾነ ምንቅስቃሳት እቲ ሕግሎ ግን ንዑ ከመገካኻ ተተግብሮ ማኒፌስቶ ለና ባህልሞ ኣነውን መብዛሕት ግዜ ሓደ ሽግር ኣለኒ ዝመፀ ምንቅስቃስ ማኒፌስቶ ይብልሞ እቲ ማኒፌስቶ ከም ዱፕሊኬት ገይኑ ግን ድርጅት ናይቲ ማኒፌስቶ አለው ወንደ ትብሎ ገለገለ ምንቅስቃሳት ምክንያቱ ማኒፌስቶ ከምዚ ቀዋሚ ሕጊ ገረን ዝወስዳ ምንቅስቃሳት ኣለዋ መስለን እንድሕደይ ተጋገ ብሕጊ ማኒፌስቶ ዋላ ከም ውድብ ወይ ከም ምንቅስቃስ ኣብ ገለ ዝመጽእ ዓይነት ኩነታት ናይ ውድር ናይ ራእይ ናትካ ማኒፌስቶ ሓድሽ ክትቅርብ ትኸለኻ ነቲ ዝመጽእ ሃገራዊ ሕቶ بخمي خاتم اللسون إذا هاجروا حتى حدش مانيفستو خاطر سفر تجدد يا خام من قصص مين قال أبزنا هاجرنا أبدأ بتقاومه مانيفستو كم قدوس مصحف قدوس وكم قرآن جرو يقربوا ما قلنا انتهي مانيفستو تصحف دول وانتهي مالتي مانيفستو تلك جبوا ملسي ويتنتاني هاي واحد مانيفستو انتهي مانيفستو بحد يرو أما ترشدوسي مانيفستو خصحف كله بحد بوليتيكاو طرنافو ينقصاس انتي مالك كما يكسرح مانيفستو لا عايكوا مالت ذا مانيفستو حدا يكستاين جو امزي نابنس مانيفستو استفعل ነገራት ከዝኸል እንዲ ብዙሕ ናፍቲ ሕጋውነቱ ብሎ ይደለን ናይ እምነት ናይ ኤዱኬሽናል ሆኖ ወይ ትምህርታዊ ወይ መንፈሳዊ ወይ ፖለቲካዊ ትሕዝቶ ዘለዎ በባይነቱ ማኒፌስቶ ተውጽ ትኸይደና ግን ኣብዝናትና ተመሊስካ ማሲ ብዙሕ ግዜ ምናልባት እቲ ፖለቲካዊ ድባት ይኾን እቲ ማኒፌስቶ ተውጽ ዝኽእል ትዝደልይዎ ዝሓስብዎ ትናቶም ሞቲቭስ ትናቶም አራእያ እቲ ዘሎ ጉዳያት ከም ሓደ ጥናፈ ኮይኖም ዘውጽወይ እሱ አቡ ምናልባት ኣብቲ ዋጻጻ ህዝቢ ይቅበሎ እዩ ብዝብል አተሓሳስባ ይድመጽ ወይ ድማ ሓደሽ አተሓሳስባታሲ ንምትእትታው ይድመጽ ግን ብኸምኡ እንታይ ካተንጽባረቕ ይድብል ኣነ ንሓደ ነገር ክትገብሮ ዝደለኻ لوط الدحر كوينو كما يجي كانت لوط يكتمسلو كتገብሮ ከም ትኽእል ሓድሽ ናይ ፖለቲካ ተሓሳስባት ኮይኑ ከመይ ጌርካ ከተተግብሮ ትኽእል ንዝብሉ ነገራት መግለጽ ይመስለኒ ካልእ ግን ካብኡ ከይዳክል ምክንያቱ ትሕጋውነት ሲ ብማኒፌስቶ ከተረጋግጽ ይትኽእል ምናልባት ምስ ናተይ ከተሓሕዙ ይደ ስለዚ እንታይ ኮይኑ ይተርፍ ማለት እቲ ማኒፌስቶ ናይ ሓደ ጉጅለ ወይ ሓደ ውድብ ወይ ናይ ሓደ ክፋል الرأي ጥራሕ ኮይኑ ይኽእል ምናልባት ከም ደለይት ፍትሒ ሓደ ጦርኖፍ ቃልስ ጌርና ንምስዓት ተቀዳማይ ነገር ምናልባት አንተ ወይ ከገለጥኮ ዳሐለፍኩ ሆነ ከይልኝ ምናልባት ዳሕራይ አብገድ ይፍተታት ክነጽ ከይ እንታዩ ዘድሊና ደሎ እንድሕሪልና ተዛዓበየት ነገር ነዚ ዘሎ ስርዓት ካብ ክስታይ ካብ ስልጣን መልቀቅ እንዲያ ኣብዚ አንድ ሕር ንሰርሕ ኮይና ማኒፌስቶ ይተውጻካ ፖለቲካዊ ተሓሳስባ ይተውጻካ ካልኣይ ይተውጻካ እንታይ ዳ ጥርናፈን ኣብዛ ጥርናፍ ተሓታትነት ተውጻለክ በዚ እንገርካ ካትሰሩ ማንያቱ ጥርናፍ ክሰርሕ እንድሕር ኮይኑ
بتحتاتነት له መንገድ ተሰርሐሎ እዚ አጥርናፈ ግን ተምጽኦ ናታ ጽቡቅ ኣለዋ ኣብትቀጸል ነቲ ሃገራዊ ሓድነት ድባል ናይ ምድልዳል ሓይል ኣለዋ ስለዚ ብዘል خلኻ ማኒፌስቶ ስለዘውጻ ይኮን ካን እቲ ስርዓት ድፈርሐካ ሱዳ አይደልት ስርዓት ሞ አነ ናተይ ማኒፌስቶ ኸውጽ ንስኻ ማኒፌስቶ ኸውጽ ተሓደ ኸውጽ ይደልት ማናቱ ፈሕ ክትብል ስለድልካል ስለዚ እንታይ እቲ ኮምኡታት መውጻእ ጥቕሚ ምናልባት ነት ድመጽ ፖለቲካዊ መድረኽ ተቀሪብካ ምጽናሕ ክኾን ኸሊ እዚ ሽግር የብሉ ክግበር ካሊ ግን ኣብዛ እዋን እዚኣ ከም ደለይት ፍትሒ ንሱ ቀዳምነት ሃይካ ተሰርሐለ ይኮነ እቲ ጥርናፈ ከም ዝብለካ ጽንሑ ልመጽ ዘሎ ሕጋውነት ዘለዎ ጥርናፈ አቦቦቱ እንድሕር ተቢሉ ተሓታትነት ብኡ መንጽር ክንጸባረቕ ማለት እዩ ሰባት ወከልቲ ኢና ኢሎም ኣብ ዝቀርብሉ እዋን ናይ መን ወካሊ መን ዝወከለካ بخامي توكلك إل كان دعر تميلسك تباي تخترخو بدحريو نزي ليجيتميت دخونه فلطت وي دما حقاو زخونه تفلاطነት ክረኽወሉ ድኽእል መድረኽ በዓል ሓተጣጣሕልኻ እዚ ኸይግበር ይድስራሕ በትስራሕ እዚ ኸይግበር ክሳዓሰርሕ ንስኻውን ክሰርሐለካ ማለት ማንያቱ ካብ መጀመርያ ድብለን ነበርኩ ሽግርና ኣብታ ግዛት ሕግ ትብል ረጊጹ ስለዘፈራረሰና ንዓ ክንመሳ ንሕና ክንመስላለና ማለት اوكي ثانك يو كبر غاشانا ابا عدل تيبو مني غزاناون حغاونت دلو طرنافتات إلنامو عبد زلنا مدرخ كاتو كفتنه عبد اكل بالمدرخ ህዝባው ማዕበል ተላዕል ወዘሎ ህዝቡን ታራርፋሎ ለዚህ ህዝብ ታራርፎ ዘሎ በመሰረቱ ሕጋውነትን ተሓታትነት ዘሎ ናይ ሕጊ ዝለብስ አቃውማ ክህልዎ እዘን ዝቆማ ዘለዋ ብደረጃ ከተማታትን ሃገራትን ሙዝጉባት በቲ ሕጊ ናይቲ ዘለዎን ከባቢ ብዘፍቅደን በቲ ሕጊውን ተሓታትነት ክህልዎን ሶሪ ነቲ ዘሎ ናይ አክል ዝኸይድ ዘሎ ምዝሕዝና ያዘና ሕጋው ተሓታትነት አሰራርሓ ማለት በመሰረቱ ኣብ ሃገርና ካብ ተሓደ ጎዲልና ዘሎ እቲ ሕጋዊ አሰራርሓ ወይ ከዓ ሕጋው ተሓታትነት ዘይብሉ ነዚ አክል ኢሉ ዝኸይድ ዘሎ እንታይ ክመስል ኣሎ እቲ ኣብ ከባቢታት ወይ በቲ ሎካል ህዝቢ بقليل اب كبابيو ناتطرنفه كخدلو زخل مجدي اب اقاوما نايز طرنافتات حغاوي لبيسيو كنبلو تخناسي شماغله سلازي مروچو سلازي قمدي ويسي بتي زلو نايتي كبابي حغي مالتاو تمزغيبو بتحغون كم اذا زخل محبر كون الله نعبنت نحر اب دياسل الله ابتي ناي دياسل منغستي كم محبر ناي زبي زقومو ناي اكل حزباو كلنا زرخبه كمزغب يزولو حغاو تحتاتنت كا بتحق ناي سياتل زقطولو كمي يخونالو نزي ناي اكل ونخددنا بدرجه كتباتات حرب درجه حجرات اب اقاومو حغاو تحتاتنت كله علو انت الناسي انتي كمثل زلو انتي كون زلو حداو تحتاتنا ምናልባት ያ ክስታይካ ታሕተኻ ቁርብ ሰፍ ያደሆነ ክስታይ ክንገብርላና አንደ ወላም ዝተፋላለየ ነገራት ከተተወላ ትኽእል ግን ሓደ ክንሪኦ ደለና እንታይ ለክብል ፀንሄ እዚ ዘለና ደረጃ ናይ ሕልና መድረኽ ምበር ናይ ፖለቲካ መድረኽ ኣይኮነን ዘቡ መንጽር እትሰብ ነተተሓታትነት ኣብ ነፍሱ ተወኸሎ ንጽቡቁን ንخفን ኣብ ግምት እቲ ዳምበሪ ሕጋው ሰዓቢናት ከም ጻለይ ይኽእል ወይ ድማ እዝን ድሕራት ሪፈ እዚ ከመጻን እዩ ንምባል ኣይኮን ሕጂ እንታይ ይብል ነራ ኣብቲ መወዳእታ ሓደ ሽግር ደለና ታሽግር እዚ ጸቃጥ ስርዓት ማለት እዩ እዞም ኣብ ዝተኣኪብና ደለና ها ንወሎ ከም ደለይት ፍትሒ ምናልባት እንታይና ንብል ሓደ በሕልናና ካላይካ ብወለንታና
ንገብሩ ስለምታይ አንጻር ዘይፍትሐው ተግባራስ ዝኾነ እዩ እዚ ምጥርናፋቱን ካብኡ ዝተበገሰ እዩ ሓደ ሃገራውነት ዘላዓሉ እዩ ነቲ ኤርትራውነት ዝበሃል ክትንከምስ ጀመር ካልኣይ እቲ ልኡላውነት ዝበሃል ናይ ህዝብን ናይ ሃገርን እቲ ናይ ህዝብ እኳ ኦሬዲ ተተንኪት ስለፀንሐ ናይ ሃገርን ሳልሳይ ክትሓስቡ ከለካ እቲ ፖለቲካዊ መድረክ ናበይ ይወስድና ብድሕሪ ንጥፍኣት ናይዚ ሕብረተሰብ ድዩ ዝብል እዩ ትጣራን ፋታት አበጊስዎ ምክንያቱ ነቲ ኩሉ ዝግበር ነበረ እንታይና ንብለና ምእንቲ ልኡላውነት ሃገር ኢሉ ጠጠው ስለዝበለ ስርዓት ኢልካ ጠጠው ይባሃል ነይሩ እዚ ኩሉ ምስ ሓለፈ ግን እዚ ምጥርናፋት እንታይ አምፂ ወይ ድማ ከመይ ገይሩ ነቲ ተሓታትነት ክመስሎ ፈቲኑ እንድሕሪካ ሓደ ስለ ዝተጠርነፍካ ጥራሕ አይኮነ እንታይ ዳ ወይ ሽማግለ ስለ ዝመረጽካ አይኮነ እንታይ ዳ ትካላት ክትሰርሕ ምፍታንካ ንባዕሉ ትባይቶ ሓደ ትካል ምክንያቱ ግዝአት ሕጊ ብዘይ ትካላት አይሰርሕን አብያተ ፍርድ ዘይብሉ ግዝአት ሕጊ ልዕልና ሕጊ ወይ ግዝአት ሕጊ ብሉ አይትብልና معمول ዝኾነ ናይ ፍልጠት መመሓላለፍ deyብሉ ናይ ሕጊ ክስታይ እንድሕር ከምኡ ምሁራት deyተፍሩ ኮንካ ግዝአት ሕጊ ኣሎ ክትብል ትኽእልና ንባዕሉ ትካላት ፍትሓዊ deyኮን እንድሕር ኮይኑ ግዝአት ሕጊ ኣሎ ኢልካ ትዛረብ ኢና ጸጋ ሰብ እንድሕር ዘይዓቢ ኮይኑ ብመሰረት አይትብልና ሕጂ ግን እዚ ኩሉ አድቫንቴጅ ኣለና ሓደ እቲ ትካላት ናይ መምስራት ማለት እዩ ባዕኑ ባይቶን ክምስረቲ ትብላለኻ አት ባይቶ ፈጻማ አካል ክሉ ከምዝልዎ ከምዝሃንብል ኣለና አባላት ክሉ ሕጂ ንርአዩ ብንእሽቱ ሓደ ሕብረተሰብ ካብ ታሕቲ ዝጋዕ ላዕሊ ሓደ ትካል መስርት ኣሎ ሓደ ቦታ ማለት እዩ ካብ ጸቕጢ ነፃ ኮይኑ ፍትሓዊ ክኸውን መን ይخسرح ደሎ እቲ ታሕቲ ደሎ ሕብረተሰብ ማለት እዩ ልክ ከምቲ አንተ ይንብለና እቲ ሕብረተሰብ ነትሕጊ ይከላኸለሉ ሕብረተሰብ ንነፍሱ መሰላቱ ከخبር ዕድል ይረክብ በኸምዝ ደረጃ ነዚ እንትካላት ዚያን ድሕር ተሃንጸም ኮንካ ሕጊ ደለኸ ዓድታት እንታይ ይቡካሉ ባይታ ይቡካሉ መንጸፍ ይቡካሉ ተመዝጊብካ አይተመዝጊብካ አይኮን ወይና ሕጂ ካብቲ ሕጊ ወጽዩ ኮራፕሽን ገይሩ ዝሰብዚ ክእሰራሉ ገለ ይኮን ግን ህልንኡ ዓቢዩ ነዚ ትካላት ዝሃንጽ እንድሕር ሓይል ለና ኮይኑ ነቲ ጥርናፈታት ዘዋህድ ነተግበጥ አገልግሎት በሓይልታት እንድሕር አለ ኮይኑ ነቲ ግዝአት ሕጊ እንዳመሰለ ያሃንጻሉ ማለት እዩ ብኡ መንጽር ጽልዋ ኣብ ሕብረተሰብ ኢና ሃምቢ እንደልና ሕጂ ብኡ መንጽር ኣብ ሕብረተሰብ ጽልዋ ዝኽዓስል እንድሕር ጀሚሩ እምነት ምድልዳል ዝበሃል ክመጽ ማለት እዩ እምነት ምድልዳል መሰረት ናይቲ ሓድነት ማለት እዩ እዚ ከም ሕብረተሰብ ነዚ እንድሕር ክልመስሎ ጀሚርና እቲ ልዕልና ሕጊ ንብለልና ኣብኡ ተሰሪቱ ይመጻሉ ማለት እዩ እዚ ናብ ነቡር ንኽንምለስ ኢና ንጻደለና ናብ ነቡር ንኽንምለስ ግን ሓደ እትኽሳዓር ደሎ ስርዓት ክሳዓር ኣሎ ካልኣይ ሕና ኸ ነፍስና ብኸምኡ መጠን ብሕጋውነት እንዳመስላ ከሕተት ይኽእደ እወዝን ዝን ተጉዲደ እዝን يسعب على صعبين እንዳበልና ነፍስና ተሐታት እንታብ ነፍስና ከነጥዋ ክንከዳልና በኸምዝ ደረጃ እዚ ጥርናፈታት እዚ ናብ ዝዓበየ መድረኽ ክበጽሕ ከምዝ ኽእል ያምነ ምክንያቱ ሓደ ነገር ንገብሮ በዚ ከም ልዝብ ክንዛረብ ኮልና ሕጂ ሳብዛ ባልቶክ ንባዕላ ዚያብ ዘለና ገዛሲ ሕግታት ኣለዋና ነዚ ሕግታት እዚኣ ደየማ ልእሰብ ኣብታ ቦታ ይተጽንሕዎን እዮም መስለኒ ስለዚህ እንታይ ገርኩም ኣለኩም ነፍስኩም ማለት እዩ ተሐተቲ ናይቲ ሕግታት ደቆምኩም ሞንጌርኩም ኣለኩም ነቲ ዝብድል ደሎኻ ወይ ብጌጋ ወይ ብፍላጥካ እዚ መድረኽ እዚ ከም ዘይግብኦ ጌርና ያለና ስለዚህ ከምዚ ዓይነት ትካላት ከዓቢ ይጅምር ኣለሞ ንሱ ይተልዕልና ሕጊ ክንግሰልና ክቀርበና እንደኽእል ክብል እንደልየ
اوكي سوري تمليس له ناتي حما نيرا كبر غاشنا سمع له ناتي حما نيرا اوكي ناتي حطات عن غزا كساغاغر ابروم دلهم ابونا تقولوا ما حد له تجي تغاغي انتوي ريغا قداماي نبره بمزغكوا ابونا تقولوا ما حد حطوت لكم نعهم سمعت له علوتون تي حطوتات مغزا ابنا لومي ارستي نبره بفلايون مستي حطوتات قربه بغزا مسمر سناتو تي ارستي لاننا حجم سبعو مسالات لهم نبرنا كاو تركشو حطوتات مغاشانا افكبلنا له مغزا ابونا تخلو محري حطو انتلكم قداميتي ابريغا حنتويكم حصل زبلكم مغزا تي مدرخنا يحطو يسمع اندحرا لهم يدكم حفاظكم ريد اوف كم قبلكم تخوينو ريغا حفظلكم اوكي ثانك يو ابونا تخلو اوكي قالوا تا ابريغا زي ما تم ريد اوف قبللو ما ينخدنا ريغا مسمعهم كدل فون ابونا كم يمسكم حرايد ومسكم حرايد وعلكم كل خاتكم سمع لكم مثلني كم يوعلكم كلكم تحطوتات حاتيت كاين دخا تحت الزقبو سبقن كل ستافي ونا يحق قداي سلازخونه بحق قبلو صلنان كشكو صلنان سلازفتون ندا غجل ندا مراج ወይ ህግደብ زنا يحقي عقمتاتنا ወይ كيلاتاتنا مچمالو خنحتت ابتا حقسي قدم دغاغيم كاندخا ذكر الهني قجل الهني باغل خبل كلت دقيقه ايتاكلنيا زبان حقي ويكا زبان حقي ندابا زبان حقي عدوبو ازيوم زاموسولو حقታት اما اكلهم زخودو اخبيرهم زخودو امنيروم زبان منግስት خمان اي نبر እንዳርጋ خبحالك አላብት ገጠራት አዳትና ببز نبرنا انت مسكرنا صبغ حج انت اخبار حق خمس نبر حزب اريترا ناي حقي غزو منبارو زغلصن زبرهنيو زبان ኃይለ ስላሴ ይነበረ زبان መንግስት ወነዳርጋ ይነበረን ስጋዕትን ገድልን ገለን ወጻሉ አይን ፈልጦይና زبان ገለመለይና ሎሚ ግን زبان ኢሳያስ ኩብሉና ቀሪቦም አሉ ገለገለ ሐለልቲ ጉጅለ እንዳምራጭ ከመይ እንቋዳህን መጻሃ ጋሻና እንቋዳህን መጻሃ ጋሻና አንልህ ወይ ግርም አቅምን ምሁራትና ይሳን ዋዛ ሀገር አብ ክትገልጽ ከለኻ ዝኾነ አካል ናይ ሕጊ ጉዙ يخون بحق خاي جزا إلكا إذا نسرعت جوجله قدام الكدو جوجله قدف ويون ندام الراج جوجله ندام الراج إن أنا بلوم لحن عايز كي حداس كي تخونه كاوي جوجله ندام الراج حقي الله انت خوي انتلنا زي اكو دارغ حاتيتو وايو بحادو وغنا نمن يقلقل نزب ارترا زغلغل حق اللوم دي مبالي لي سلازي حق اللو تهاجر إلنا خن ابزي حج انتا يقول حق اللو ندو حقي نعين نسجدين نحيل منسي ناتو بمعرض زغلغل كابت حبرتسب يمنشو نت حبرتسب كاي يغلغل ስለዚህ خبلنا كبلون زبلنا لومو نزي ግልጽልጽ አብልካን መብራህ ይለን ኩላና ሓደ አይነት አፍልጦ አቅምን ሂድና ክንወጽ ይቀንየለይ እሺ እሺ مثلا እሺ አተተህሉ كم زبلكات انا وماتا حق ندبا مبزلات خوينا بطعمي قربتكم معهم
እዚ ስርዓት ሕጊ ዝምልከቶ ዝኸውን ነይሩ በብእዋኑ እንዳሕሪኢኹም ምኾንኩምሲ ኣብ በበይኑ ጉዳያት ዘይ ሕጋውነት ተግባራቱ ሪኢና ኢና ግደፎ ናብ ሕብረተሰብ ኤርትራስ ዋላ ኣብቲ ደጋው ቀራርቡ ምስ ካልኦት ዓድታት እውን እንዳሕሪኢና ማለት እዩ ከም ዝበልኮሲ ንዕኡ ዝጥዕሙ ሕግታት የውፅእ ንዕኡ ዝመስሉ ሕግታት የውፅእ ነቲ ሕብረተሰብ ከም ዘይኮነ ከዓ ንፈልጥ ኢና ምክንያቱ ሓደ ካብቲ ዓበይቲ ናይቲ ሕብረተሰብ ተባሂሉ ዝጥቀስ ብሓን ምስ ኩሉ ሃገዋፋቱ የድብል ዘሎ ሕጂ ግን ነቲ ቅዋም ዘይምትግባሩ ጥራሕ ናይ ሕብረተሰብ ድሌታት ከም ዘየማልእ ንሪኦ ኢና ካልእ እቲ ንባዕሉ ብዊንታ ኣሲርካ ኣብ ቤት ፍርዲ ደይ ምቕራብ ንሱ ኣካል ናይቲ ሕጊ ሰብ ከመይሉ ይእሰር ከመይሉ ይቅየድ ከመይሉ ቤት ፍርዲ መፅእ ከመይሉ እንታይ መሰላት ኣለዎ ንዕኡ ዘይምምላኡ ንባዕሉ ብሕጊ ዘይምልከቶ ንዕኡ ሕጊ ንዕኡ ይምልከቶ ትሕጊ እኮ የውፅእ ትሕጊ ደውፅኦ ግን እንታይ ናይልና ክገዝኣሉ እምበር ከገልግለሉ ይኮነ ስለዚ ኮንትሮል ናይ ምግባር ናይ ምቁፅፃር ሓይሊ ደልዎ ሕግታት ጥራሕ ይውፅእ ንሱ ጥራሕ ካደ ተደግበር ካልእ ሕግታት እቲ ሕብረተሰብ ክኸደሉ ድኽእል እሞ ከዓ ነቲ ሕብረተሰብ ግን ዘየማዕብሉ ሕግታት ማዓት ኣሎ ዝጥቀመሉ ድወል እዚ ግን ሕጊ ኣሎ ድዩ ወይ ሕጊ የለን ድዩ ኣቢሉ ደካትዓና ደይኮነስ ልዕልና ሕጊ የኽብር ድዩ ሰዓታ መሰረት ልዕልና ሕጊ ዘየኽብር መንግስቲ ብሕጊ ደካ መንግስቲ ይኮን ሸፊቱ ማለት ኩሉ ስለዚ ኣብቲ ክብረታት ናይ ሕብረተሰብ ኣትይውን ዝቋራቆስ መንግስትስ ንትካላት ሕጊ ፍትሓውያን ደይገብር ንትካላት ሕጊ ዝዕምፅፅ ንሰባት ብኸምኡ መሰረት ክዕቢ ዘይደሊ እንድሕር ኮይኑ ኣብቲ ሕጊ ጥራሕሲ ወላ ሓንቲ ትምልከቶ ኮይኑ ስምዖኒ ዳሕራይ ሓንቲ ኢንተርቪው ናይ ማዓስያ ነይራ ናይ ኢሳያስ ኣይዝክራን ዓመተ ምህረት ግን ኣፉ ውፅኡ ንዓይ ኮንትራት ደሃበኒ ሰብ የለን እንድሕር ኢልና ንነፍሱ ልዕሊ መንግስትን ልዕሊ ስርዓትን ልዕሊ ሕግን ቆፂሩ ዝተዛረበና ሰብ እንታይ ኢና ንብል ቅዋምሲ ኣብ መንጎ ሓደ ሕብረተሰብን ኣብ መንጎ ሓደ ስርዓትን ዘሎ ማሕበራዊ ውዕል ነዚ ውዕል እዚ ከማን የለን ኢሉ እኮ ኣፉ ነጊናይ ስለዚ ሕጊ ምዃኑ ንሱ ይነግረና ደሎ ስለዚ ወፂኡ ደሎ ሕግታት ንዕኡን ነቶም መሰልቱን ዘገልግል እምበረይ ነቲ ሕብረተሰብ ከም ዘገልግል ደጊምና ክንርዶ ደጋጊምና እውን ከነረዳእሉ ወጥ ሕጊ ኣሎ ግን ንኣብነት ከም ደለይቲ ፍትሒ ከም ናይ ፖለቲካ ኣተሓሳስባ ፍልል ይደልዎ ሰብሲ ስለምንታይ ካብ ደገን ውሽጢ ከኣቱ ዘይፍቀዱ ስለዚ ሕጊ ሌላን ገይሩ ድዩ ወይስ እቲ ነቲ ሕጊ ዘተግብር ዘሎ ሌላን ገይሩ ሕጂ ኣብኡ እውን ዓበይቲ መረዳእታታት ስለዘለና እቶም ከምኡ ኢሎም እውን ዝሰብኩሉ ነቲ ስርዓት ከምዚ እንታይ ከም ትብልዎ ሞይቱ ከሎ ኣይሞተን ትብሎ ከምዚ ወይ ድማ ዓዊልካ ዘይብከየ ሞት ሕፂ ኮይኑ ንብሎ ከምኡ ዓይነት ማለት ከምኡ ዓይነት ምክንያት እዩ ከምኡ ክንብሎ ንኽእል ማለት እዩ ኣብዛ ሕቶ ኣባኸላ ንዛሕቶ ናይ ቦና ተክሉ መሓርን ቢሃብ ማመልሲ ኣነ ዝኾነ ዓይነት ውዕል የብለይን ንዝሃገር ኤርትራን ነዚ ህዝቢ ኤርትራን ዝብል ብሓፂር ቃላት ኣብ ኢንተርቪው ዝሃባ በዚ በልኩመውን ኒውዮርክ ዝመፀሉ እዋናት ነይሩ
ወጥካቦ ትንብላሊ አገለተ ቢዘት ትፍኖ ነራሽው I have no contract ኢሉ ዝመለሰላ እሞ ነዞም ድሕሪዚ መልስዚ ኮንትራት የብለይ ምሳኹም ዝበሎም ናይ ኒውዮርክ ሰዓብቲ ኣምሉ ዓለሙን ዝነበሩ እንታይ ዓይነት ሕብረተሰብ እዮም ክንብሎም ኮንትራት ዘይብሎም መራሒና ይብሉ ምክንያቱ መራሒ ኮንትራት ኩሉ ወሎ ምስተመራሕ እንተኾነ ብሕጋዊ መልክዕ ስለተዕጥኖ ዘለኻውን ከም ሕጋዊ ናይ ሕጊ ሞት ኣብዚ እዋን እዚ ቅድሚ ክንደይ ዓመታት ኒውዮርክ ዝበፅሓሉ ኮንትራት የብለይን ኣነ ነዛ ሃገር ትኹን ወላ መዝ ህዝቢ ንኽመርሖ ኢሉ ኣላ ከነስማዓ ንኽእልና ፀኒሕና ተዘልና ምሳና ውስጥ በዘላ ከም ዶኩመንት ነታ ዝሃብኩማ ኣብነት ነቶም ብድሕሪኡ ዝሰዓቡ ግን ከም ኤርትራውያን ኮንትራት የብለይን ምሳኹም እንዳበሎም ምሳኹም ኮንትራት የብለይ ምዛ ሃገር ንስኹም ትውንንዋ ኮንትራት የብለይን እንዳበሎም ብኸመይ መለክዕዮም ንህቡ ሓላፍነት ክህብዎ ብዛዕባ እታ ሶም ኮንትራት ዘይሃብዎ ኣብ መጠረሽቲኡ ናበይ ክኸይድ ይኽእል ትብሎ ዝኾነ ዓይነት ምስላሕ ዝቐረበት እንድያ እዛ ሕጂ ንሪኣ ዘለና ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ ዘይፈልጥ ወይ ሓደ ህዝቢ ኣይኮነን ዝብል ታሪክ ዘይፈልጥ ዝብል ስምዒታት ንርኢ ዘለና ዶብ አርቲፊሻል ጉዳይ ዶብ አገዳስነት የብሉን ንድሕነት ኢትዮጵያ ዝኾነ ዓይነት ኩነታት ናይ ኤርትራ አገዳስነት ከም ዘይብሉን ሰሚዕና ነዚ ኩሉ ኣብ ግምት እቲና ምስቶም ኮንትራት የብለይን እንዳበለ ኣብ ናይ ኒውዮርክ ክንደይ ሰዓት ኢኻ ትድቅስ ኢሎም ዝሓተቱ ብድሕሪኦም ዝቕፅሉ ዘለዉ እንታይ ትብሎም ወይ እንታይ ዓይነት ርድኢት ኣብ ሕግን ሕጋውነትን ኣለዎም ነዚ ዝርካኮ ብሕጊ ክትገልጾ ከማን ክስታይ እውን ኣይኮነን ሓቂ ዘረባ ዝከኣል ኣይኮነን ሓቂ ዘረባ ግን ብኻል መንገዲ ኣብ ኩልኹ ከይወፃኹ ካብቲ መሰረት ናይ ትክስታይ ክገልጻ ምናልባት እዚኦም ጆሆዝ ተተሓስቡ ተሓሳስቦም እንዲም ናይ ተሓሳስባ ጆሆነት ከዓ ብበይኑ መንገዲ ትሕዘካ ሕጂ እንድሕርኢናዮ ሓፈሻዊ ስለ ጌርና ንዛረቡ ድልና ሓፈሻዊ ስእሊ ክንዎ ምክንያቱ በበይኑ ዓይነት ሰብ እንዲደሎ ኣብቲ ሕጂ ክትገልጾም ፀናሕካ ንዓይ ዝድግፉ ይኮነን እዚኦም ሓቂ ዘረባ እንታይ ደኣ ዝስዕቡ እዮም ዝተባሃሎም ዝገብሩ እዮም ስለዚ ካብኡ ንላዕሊ ኣብ ተሓሳስባኻ ጆሆነት ምክንያቱ ክድግፎ እንድሕር ኮንካ ንሓደ ነገር ተዕርዮ ተመዓራርዮ ተፅብቆ ኢኻ ከፅብቆ ይክእሉን እዮም ከመዓራርዮ ይክእሉን እዮም ካብቲ ዝተባሃለ ነገር ከዓ ወፂኦም ካብቲ መስመሩን ክገብሩ ይክእሉን እዮም ስለዚ እታ ናይ ባቡር መስመር ረጊፁ ዘይከደ ካብኣ ዝወልገሰ ከም ዘይናቶም ይድራይ ስለዚ ባይኻ በታ ናይ ባቡር መስመር ክትመላለስ ኣለካ ሓሳብ ኣለካ እዚ ካብ ምንታይ ዝጆት ተሓሳስባነት እንድሕሪ በበይን ዓይነት ገሊኡ ብፈርሒ ዝተዋሕጠ እዩ ንስክ በበይን ዓይነት ፍርሕታት ደለዉ ገሊኡ ስክፍታት ደለዉ ቅልውላዋት ክልዎ ክእል ናይ ብዙሕ ዓይነት ገሊኡ ፍልጠት ደይብሉ ንቕሓት ደይብሉ ብስምዒት ሆ ድብል ከበሮ ሒዙ ገሊኡ ህልኸኛ እዩ ስለዚ ኣብ ከምዚ ዝተዋሕጠ ሰዓቢ ከሲሩን ኩሉ ኸማን ኣይከሰርኩን ይብለክ ኮንትራት የብሉን ኢሎምስ ዝስሕቁ ሰባት እዩ ኣይፈልጠኩም ትፈልጡንን ኢኹም እንዳበለካ ኩሉስ እንድሕር ትስሕቁ ኮንካ እትተሓሳስባ እንታይ እትተሓሳስባ ኢልካ ጥራሕካ ትግርም ስለዚ ኣብዚታት ዘሎ ዝነገርኩኻ ዝኣተወ ኣተሓሳስባታት ንባዕሉ ጆሆዝ ተታሕዘ ሰብ ይደሎ ማለት እዩ ብሓደ መግለፂ ክትገልጾም ከቢድ ምክንያቱ ኣብሉ ዓበይቲ ምሁራት ኣሎ እንታይ ናይ ዚኦም እምነት እንታይ ትናቶም ስክፍታ ወይ እንታይ ትናቶም ህልኽ
وانتاي زفحهم وانتاي سمعت هالو إلكا كتبلو يتنى حدا كابتي عبيت نقرات من البات حجة حنتي كذا حرام كله بحق خقول شيك اللي ندول كمان من البات حدا نقر سرعت مجمر يستطاعوا النزي بفلاي قداماي جنريشن سدتنيا حدا نقر معناته إذا سرعت نتأنى تمتيو كوف زبالة تقادلاين حزبنا اللو مسو التوت عزنا برخا مبزحتو ابتجيتي قال رقيصو زمصي ازي ناي مرچا ጉዳይ ናይ ግን ድሕር ነፃነት ኣብ ዝተገብረ ነገራት ብሙሉኡ እዚ ሕጂ ሰዓብ ንብሎ ደለና ልዕሊ 50ታት 55 ልዕሊ 60 ይመብዛሕቱ ጅሆ ናይዚኤን ዘን ድበልኩኻ ከም ታታ ፍርሕ መጽያ ከም ታታ ስክፍታ መጽያ ከም ታታ ስምዒት መጽያ ከም ታታ ህልኽ መጽያ ነናቱ ይከልዕል ኽእል ሓደ ግን ካፕቴት ስርዓት ዝገብር ነበረ ናና ንቃልስ ከልና ረጊጾምና ዝኸዱ ሰባት ይሉ ከም ዝዛረቡሎም ፈልጥዮም ስለዚ እዚአን ናይ ተሓሳስባ ጅሆነት ክገድፍኦም አይካላ ስለዚ ብሕግ ትገልጾም ሰባት አይኮኑን ማለት እዩ እዚ ማሕበራዊ ወይ ድማ ፖለቲካዊ ርድኢቶም ክሳዕ ክንደይ ዝተባሓጎጎ እንከሎ ከም ፈለጣት ናይ ፖለቲካ ኮይኖም ኮፍ ዝበሉ ሰባቱን ኣለዎም ማለት እዩ እዚ እንታይ መክቱብ ለኻ ኣሐፍሽካ ሕብረተሰብ አይጽረፍኒ ጽቡቅ አይኮንም ተሓዝን يحزنك اب افكا እንዳደርጉ حالካ ሁሉ እመም ከይበሉ ቆጽ ሁሉ ይገርመካ ጥራሕ ዲኮን خاص ولا መግለጽ ነው ካትሰናሉ ማለት thank you natu allahado thank you kubrigashana natu ሰላም አላሁ thank you go اوكي መጀመሪያ እንኳን ደህና መጣህ ኩብር ጋሻ ጽቡቅ መግለጺ እዚ ሕግን ሕጋውነትን አባካ ጽቡቅ ጌርካ ስለዝገለጽ አነ ግን ሕቶይ ግን ኣብታናይ መሰል ትብልያ መሰልን ጉቡእነትን ኣብ ሕብረተሰብና እንተሪኢኻዮ እዚ ስርዓት እዚ ኩሉ ከምቲ ዝገለጽካዮ ሕግ ዘይፈልጥ ሕግና ህዝቢ ጓዕጺጹ ንህዝቢ زخيد حجي حزبنا ግን ዝኹሉ እንዳኾነ ግን መሰሉ ዘይሓትት ስቂሉ ተረጊጹ ዝኸይድ ህዝቢ ተረጊጹ ዝኸይድ ህዝቢ ምስ በለካና ተሓወይ I don't know በሊቢያ and ደዘርትን ኣብ ኤርትራን ዝጀመረን ናቱ ሰምዖ ኣለኹም ዲኦም ናቱ ወዲእካላ ጋሻናት ሰምዖ ኣለኻ ናቱ ወጢኻ ኣቶ ኣነ እንዳሕበይ ሰምዖ ኣለኹም ደም ናይ ሰምዖን ኣለኹ ወዲቆሎ ከዳሓን ክንሰግራይና ሞ ኮምፒውተር ኣውፅያ ተእትወያ ንኹልና ሆምያ ትገብረና ኣለኻ ተሆንካ ሬድ ላይን دحن فريش غيرو 40 مستملسه يدو حاب كبلي بعلا اي حراسه في اوكي ريد لاين على هاتونكا جون سوري ناي ناتو دحن مسمصه كنكداينا كنوين عبد ثانك يو تقرعونا وعد حد متاخا كابتوم انكو بغير فلتك يا ميبي سايت فلتننا زونه سكر حاونا انت حتى كارليسي اذا حقن حقاونتن ديها تسغا بناي لو سكول جراجويت كم زغبركا فلتي تحطو ناتي زي تغرف ابو شجر زي انا اتاوسي ولا اقدم ما تحيزو حق اندابا يرناي حبرتسبنا زمحدرلو مالتي اجي كنت حطو اندناتي حانتي اذا حق اندابانات ناسي بتصحف دوكيومنتد كوينو كموكسي اب كما يكون تركب قالي تخاني دحر ذات ذكرهم كاس ابس مراسي ابطا كومشارات حماسين
ናይ ሸሪዓ ቤት ፍርዲ ነራ ذكرى تكون ማለት እዚ ኸኒ ኣበይ ኩነታት ኣሎ ኣብ ከመይ ኩነታት ኣሎ እዚን ክሕብረና ነው ትኽእል ምክንያቱ ኣብ ስመራሲ ዘይፈልጦ ሰብ ኩሉ ስለዝኽእል ናይ ሸሪዓ ቤት ፍርዲ ከም ዘሎ ዛዕባ ዘን ክልቲአን ስኒ ክትሕብረና ትኽእል ካትቦ ثانك you اوكي يعني ምናልባት እቲ ሕግን ዳባ ከም ዝገለጽክዎ ጥቕምታት ኣለዎ ዳሕራይ ገሊኡ ከዓ ካብ ክስታይ ምስ ግዜ እንዳደኸመ ድመፀ ወይ ድማ ምስ ግዜ ዘይከይድ ሕግታት ከም ዘለዎ ፍሉጥ እዩ ከም መወከስ ግን ሓቅኻ ገሊኡ ዝተጻሕፈ እዩ ገሊኡ ዘይተጻሕፈ እዩ ነይሩ ሕጂ ብዙሕ ጽሑፋት ኣሎ ምናልባት ኣነ እንተዘይተጋጌ ኣብ ስኔትና.com ኣብኡ ብዙሕ ናይ ሕግታት እንዳባ ክስታይ ከም ዘሎ ይፈልጥ ማለት እዩ ዝረኣኽዎ ሕግታት ኣሎ ኣብ ውሽጢ ዓዲ ዝስርዓት ኮነ ኢሉ ተዘይጥፊዎ ከም ዝነበረውን ይፈልጥ ኣብ ኣዶኖ ኣብ 99 ይመስለና ኸማን ንዑታት ኣብ ሕብረተሰብ ከመይ ይሰርሕ ከም ነበረ ንምፍላጥ መጽናዕትታት ይግበር ከም ዝነበረ ይፈልጥ እየ እንጂ ከም ዝበልካ ከም መወከስ ኣገዳሲ እዩ ወላውን ንሕና ከም ሕብረተሰቡን ትክብረታትና ዘለና ዝነበረና ምፍላጡ ከም ታሪኽ ክስነድ ዘለዎ ነገራት እዩ ከመይ ያሉ ሕጂ ይፈልጥን ግን ኣብዛ መወዳእታ ፎዚያ ኮምኡታት ዓይነት ዘረባታት ከም ዝተዛረበት ኣብ ዋሽንግተን ወይ ገለ ኣብ ገለ ሕልፍ ክልሰማዕኮ ይመስለኒ ስለዚ ከም መወከሲ ኣገዳስነቱ ኣቢልኾም ብጥርንፍ ግን ኣበይ ከም ዘሎ ከም ዝፍለካ ይክእል ሓንቲ ግን ኣብ በይኑ ቦታታት ከም ዘሎ ከም ዝረኣኹን ፈልጣን ካልእ እዚ ናይ ሸሪዓ ቤት ፍርዲ ሓቃኻ ናይ ሸሪዓ ቤት ፍርዲ ዝስራሓሉ እዩ ሕጂውን ይስራሓሉ ይሰማዕኒ በቲ ናተይ ዘለና ሓበሬታ ማለት እዩ ወላ ኣብ ዩኒቨርሲቲ ዝነበርናሉ እዋን ሓንቲ ካብተን ኮርስ ተዋሃባስ ያኒ ራናይ ኢስላሚክ ሎው ይባሃል ብዛዕባ እዚ ኣብ እስልምና ዝኽተሎ ሕግታት ምስቲ ናይ ዓድና ብምትሓዝ ማለት እዩ ሕግ ሸሪዓ ንሱውን አሉ ነይሩ እዩ ሕጂ ይሰርሕ ከም ዝነበረ ከም ዘሎን የብል ግን ክሳዕ ክንደይ ተሓይሉ ወይ እንታይ ዓይነት ጉዳያት ይድርኢ ወይ ከመይ ገይሩ ጉዳያት ዘሰላስል እዚ ክብለካ ይክእልን ክግምቶ ዝኽእል ግን ልክ ከም ትኻል ኣብያተ ፍርዲ ዘለዎ ተጽዕኖ ኩሉ ከም ዝኽእል ክግምት ትኽእል ማለት እዩ I hope قرب زعيب بعمل سبحان الكمال اوكي ثانك يو كبر غاشانا هتو ابريغا منر له ابريغا زلهم قد عرفت ما هذه نغاشانا حتو تلكم حجي قدم عدل كبوكم نغاشا يعني 3 ساعات الفرعان مدب مسانا صنيح بزي عرفتي كلنا ريلاكس كنا ندا تنقساسنا نسمع صنيحنا نغاشا ግን عدل كنبو اسمعت له كبر غاشا انسا دحنتا ماي قديفكا مايك سرتيك تنقساس عدل حنس عرفتو غيرنا بذحريو حدا 2-3 حتو تقبلنا نابريتون لوبان نسجل فقالنا تخونكا ثانك يو واتسبو وعب كنت ساعات يعني حليفة يا خمانا أنا إكسكيوز يقريتها حتى تعمل شكر يلا أبي حلو ثانك يو ده أنت مايك جديد كافين كاسة أصفالي خا نتعاون كا تسمع تساتي كستات قبر سمعت الله حدنتنا الله تعاون كبرت حدنتنا الله ده اوكي فريدوم مالو دانتون اسكي حصر زبلت بمهاران كلهم حنتي كابتن زقاق اما
مسح ነገር تذكرها حصر زبل غيرك بحصر زبل غيرك ንድሕሪት ክመልሰካ ማለት እዩ ፈቃደኛ ተኾንካ ዳንተ ድሕሪት ያው መልሰካ ሕፅር አብልካ ዋዛ ምስኩም ነገር ናብቲ ናይ ቀደም ነዞም ጎራብቲ ሕጂ ዝውኹና ዘለዉ ክትምህርዎም አው ክትምህርዎም ሰቃፋ ክትምህርዎም ዳንቶን حتى بالبلد بيل عن الحريت مليس كجالي كابتي حجي كتذكره خلا بس حاجة كان نجر أبغى كده جون دانتون كورات وجمرة نقول لهم قاشا قدامي ده قاشا خور قاشا سلام صبوا عند حجي أتسمعني أنا سيتي بحب سني تمالي سلزينا وكو نومش قرب تداري جدا أنا حد حلال كعلكم زراعة ناسي حجي أبن الزارة وزراعات كل عنده وند سمعيه يقول حما عندك تجبر خلص سني إذا ناتنا هذا سامز اللور قلتم إثلا ناسي كله شيء أنت تعرف كان نبي نحن كلنا أنت أي في مسألة عليكم زخمنا بالحجي وعطوا عينهم من قصنا عن شوان من قصنا يدموسي حجي سلام كن قبلنا عرق كن قبلنا إحنا جوينت كن قبلنا لهم هي تسامعهم بقول تسامعهم حدا خبطهم دمو خبطوا شو ما قلنا يدمو يملقوا أي تتأرطوا يحملوا أي تتأرطوا أنا تو أي تتأرطوا أي نوع عكونا يبو تمانعطوا يلمون تدموت إذا أي نوع عكو سخايم شهايم قبل بخارة خمس شهايم إحنا we must build trust يعني كلام زي هذا trust يعني إحنا أمونقنا trust بتاع where there is no trust ولا حتى لقر في قبرك في شيء مفتحي راي أبنا زلنا أنا راح أجي إحنا الحدود لنا متأممان يجولو spirit of trust متأممان سي بتاعه خلونا له متأممان بتاعه خلونا له نحن إرتاون كمهار كلنا على الحجي أنا في خاب كله دقامكم أنا زحلفكم تلي خينه عمزي وبعسان عمد خينا أنا ولا قانا عصوصا ونجمع خيط كلكم أمر خينا إرتاون خبهار خالي أبدا قدي حارفي كايو سعيم كاكو أخارج أبوه ريحاكو أخارج أبوه أو ريحاكو أخارج أبوه زدورنا فقر خالي كان عين فقر كان أرعيان أي تحتها بقى بعيسو أودي شاوة خالي ذكرنا أنا نشتو خينا ناس تقبلنا شباب أو نكمتي خمجيتات كان نقرينا حجة أبزن إحنا بتي مهارات نازلوا بحيث تي نحق مهارات دولو شباب كم حجة كاشنا تقول موجوداتهم بحيث الحدث بنحق مهارات الأخوة شباب حق مهارات مشان أنا جراسن يتفقرنا يا بوتاتنا خلنا نصلنا فقرنا يا بوتاتنا كو كان نقركم أبزن خد كاي جزا بخبرة خطأته يقرأكم أنا ممر كل خطأ زير الصحة كان حيل من سينا ممر بتاعك سبعان كنت عم تورط أساس هذا بهالبوتات فلتوه وسمعهم وتكون أساس هذا بهالبوتات ده ميكائيل زبال بيت كريستيان الله بيت كريستيان ذي هذا أبانيوس بهالبونكوش الشناتو مسؤول 4 عام تقريبا مالتي هذا جزاء الحرب ده تقلنا زي حريد ولا ما يتحدد قال ولا 5 فيلم ويلك هيك كخل من فرع او صلاح كخل نقول خل علم وفقراء له خل حجي حتى قال تزاربهم توسعي هوتي يقول زي الساعه حي من سيدو يقول سعيد كل سيدو سيدو هي تستراكس يا اتي استراكس وص كله كبد حاجه اتو بلاك سحما اي زارو نيرو إحنا زي إرتانا زي أرمال the only thing نحن زلنا نحن حادث الطبقة زلنا نحن dictatorship تدعرونا يا بوتاتنا برلمانات الخفت الزهابون زو سؤال كل سكات حجي تقوم الله سكات حجي تقوم الله حسب حماق زارب يقول حماق زارب كرم الرمل لأنه هذا زي زجرب نجر نحن يعني متأممان عمونا خلونا له متأممان أبوتاتنا تأمامينا يخدون يرام تأمامينا يخدون يرام نحن أنقاب تستجمع بالله ناي تبرتي تستجمع بالله بحيث حاجة تبرتي كل يدله أنا إسخار هكذا دخلت عم بوشتغلته كل يدله ولا حنتي حاسني بسلام نبرساتنا تزغر ماكو إتي عندنا زنبرة لكن حجيب
احنا تمخروا كلنا زبره متئمان ግን ሕጂ احنا ኣብ ኤውሮጳ ኣብ ዝምዕብል ግዜ ዲሞክራሲ ተካል ዲሞክራሲ ዝብሎ ኣብ ዘለዎ ሃገራት መጽኢና ነጥፎ ኣለና ኣብትና ይብልመለስ ኣብትና ቦታትና እንመለስ ኣብ ሓቂ ታይ ቦታትና እንመለስ ኣነ ምስ ብዙሓት ካብሓት ካብ ቴሌፎን ብከም ንዛረብና ኣብትና ቦታትና ክንመለስ ኣለና من يتحوش زي نبر من ود سرايدي ود حما بيناي كذا كلكم ارتاوش كل ود حدكم درمكم كل ود حدكم كل ود حدكم اما سمراس كيدانه ميلو تركاش حد وريد له لك عبد الله ميلو تركان حد وريد لك ስለዚህ نحن تراست خلونا له التراست في بوتاتنا نحملشنا حيل ونسي بحيث عبدنا شوفوا لنا انا كم زمان محل دانتون غاشاي ود انجوك دحر ودي تاعو كايسو غاشا اوكي حال ودي انا ابقى كيداني كم جوك ابقى كيدي امر كيدا مالتي لا اي ودانا مدام اي ودانا اتس اوكي ماي فري نو فري له اوكي ماي فري ثانك يو no problem قال جوك وي موسيقى كم نسمع لنا غاشانا مفناونا كابقال ارستخينات حتر زبل جوكات اسمع له خدو كبرات تخاتلتي اسمع كله تسفا قبر ابريغا زلهم حتو كلكم تسفا قبرناتو لها تملسكات لها ثانك يو يا سوري انت اوكي ابريغا اوكي صنح مو حنس امو نغاشا حتو تملستولو عرفتنا يسدلتكرو بروميس ونيبلايلنا عدد ثلاثه خلطه حتات تقبلنا بستاي اوكي كبر غاشانا اوكي ثانك يو ناتو الله تون كانت كاتاريكاغو اوكي يا سوري كبر غاشا انت جميرني يا اتي تقولت صنحكا كله طبق مغلطي اتي حقاونتن انا غنا منتاي كونسرن زلوتي اناي مسلات تبل زلا حجي حزبناسي كمزي حج ولا دانتو خبلت صنحسي تامامينو بزي بوليس بزي غلا بحقن بسرعه زخيد زنبر حبرتسب بطعمي غيرمكا كله تمحاديرو ولا حادثه غزيزو ناب حق خيدوم تخبابير زخيد حزبي حجي ابزي دحرنا صنت سرعه زي مسمصل زرانا يوغن زخونه ነገር ولا انده تچفچف حمق ነገር እንዳር يخلو ولا سريحو زي كفللو ናይ ጀነራላት ናይ ኮሎኔላት እንዳስርሑ አገልግሎት بزي ደሞዝ ክንደይ ኩሉ ነገር እንዳ ዝኩሉ ነገር እንደገና ክንደይ ሰባ ማእሰርት እንዳተሳቀ ንመሰላቱ ፈጽሙ ዘይዛረብ ክሳብ ክንደይ ርዒዱ ብጣዕሚ ዘስደምም ዝኾነ ፍርሓትን ገለን ብደቁ ብጣዕሚ ንስርዓት እዚ ሕራይ ሓደ ተካል ስርዓት እዩ እዚ ሕብረተሰብ እዚ ግን ከምዚ ኣይነበረን ሕጂ ነዚ በዚ ሕጂ ንስኻት ብናትካ እንታስሙሲ እቲ ንመሰሉ ዘይሓትት ክሳብ ክንደይ እቲ ፍርሒ ኣብ እንታስሙ ኣትዩ ስለዚ ነዚ ክንፍንጥስከ بنات كانت اسمه حبرتسب تحقين تحقو اي مين غبو غيرو مسولو زحاتولو نجيغا اجيغا زبلولو بخمي غيرنا خنقيرو نخل نزي كمزي بطعم انت اسمه ابتح بايتا بصيح زولو انت اسمه اوكي يا سو كل جزء اب هذا حبرتسب سي بحق تقول خلاص دحر مسالات يبكايو غبواتون አለው ማለት መልባት ሓደቲ አሸጋሪ ነት ሕብረተሰብ ኮይኑ ደሎ እዛ ድብላል ለኻይ ብግቡአት ዝተኸበበ ሕብረተሰብ እንበር ብግቡአት ዝተዓብለለ ሕብረተሰብ እንበር መሰላት ዝግበረሉ ወይ ድማ መሰላቱ ዘውሕሰሉ ሓይሊ የለ كل جزء كم ذنوب مجمريات حبرتسب طرنوف ردي تدعبي تأمانة اللون دحر كوينو نزخ قبر يشقرونين جن نحنا انتاي كارديننا ندحر ترئي جابلكا انتاي خوينو زي حبرتسب كم زودي والكاس كنا حاسبان لنا من هالباس تزعبي يشقر لك انتاي بحال انتاينا نبل بوزحاتسي بزنا يبرخ حق كوين كم حضرنا دي اليوم مقالسي انو مو غلي بحال نيرو تمجمريان تمقال مسان هيكون نيرو كن
تايدا تحق تقليل وتهدراو حقيو قصعي حقيو دغنا ها كتتكبرو بتعم قليل حجي اتسرتيو እዚ ዓይነታት ተሓሳስባ ሰረድ ዘለዎ መሪሕነት ይደ መጽዩ بخمس ዝጸንሐ ሓይሊ ብቁልጡፍ ሙኻ ፖለቲካዊ ስራሕ እንዳሰርሐ ናይ ቃልሲ ስራሕ እንዳሰርሐ ዝመጸ ናብ ሕብረተሰብ ኣቲ ብቁልጡፍ ሕብረተሰብ ክመስል ኣይክእልን ሓደ ሕጂ ኣብዚ ዝጅምርቲ ሽግርና ናና ኣብዚ ዝጅምር ሽግር ሕብረተሰብ ከኸም እንታይ ተቀቢሉ ከም ሽግር ኣይተቀበሉ እንታይ ዳ ከም ሓደ زي مخالن دحرايكا ننفسخا انا دنتاي غيرلي ساتوم كو نفسهم يوتهم يبوملو غيزيኦም ወፍየምሉ ንእስነቶም ወፍየምሉ ድብላት ተሓሳታት ሕብረተሰብ እንዳሰረጸ መጽ ማለት ስለዚ ስክፍታታት ናይ ሕብረተሰብ ንባዕልነት ስርዓት ድላይ ክገብር ካብ መስመር ወጽዩ خيط زغبرو حدا نسي معناته السود وص زلو تي نعوكم وبخفات وص زلو نتعدلات يتقمول نيرو تحبرتسب كن نتي سرعت لحقوسي مسنيرو انت قبل تصني حز قدمينا تصنها سني عملنا نحدنا امنتنا دلدل حزب يسرى نزل حج سرعت امنت يبقو سرعت كا نزا امنت رقيصو قليعو اب كال دربيوا سانتاي فتيرا امن حدنا زي متمما فتيرا حجي اتي حقتات كرقص كلس انتاي مصي مالتي مسلك امن حدنا زي رقصنت زي متمما كفطر جمير حفشاوي زنبر حقتات ولقاونت كعبلو جميرو نفل لايك مص جميرو ስለዚህ እቲ ከምዚሉ እንዳተሸርሸረ ደኸደ ሕብረተሰብ ሚዛኑ ሁሉ ይካል ሚዛኑ ስለሰሓተ ይኻ ወላት ስርዓት ክጻወተሉ ዝኻለ ማለት እዩ ስለዚህ መሰሉን ግቡኡን ዘይምፍላጥ ይኮነ እቲ ኩነታት ደምጾ ካብ ግዜ ናብ ግዜ ዝኸደይ በሓንሳ እኮ ይኮነን ህዝቢ ኤርትራ ርዒድን ፈሪሕን ነትሕግ እንዳፈለጠ ኾሎስ ሸለል ብምባሉ ነትሕግ እንዳፈለጠ ኾሎስ እምነት ብምሕዳሩ አፖለቲካ ዝሰርሕ ስርዓት እምነት ኣይኮን ካንተ እዚ ግን አልስ ዝመጸ ንህዝቢ ኤርትራ ተወፍየቶ በጀ ስለዝበለ እምነት ይቦ كمان ديك على سرعة كوينو رخيبو ما عسقن دونجي تردينا نقرات سور مسدد سوزي نزل سور دسدد اختملس بخوم إينا انتوي ازت ارنافتها تحدش حقاونا التلبسلو متأمان تفتقلو تكالات تحنصلو كابو خاء حقاونتون تلبسولنا الكات حتى تنتكا زلوبسو اكايدات خدلو مفتاري تزحشه تزي كونه تي حزبي فل مسلو من ماني محيزو ناب النسي كاوت درنا كل سب دغدفو يوصي كاب كل تشحن حدن كلتن جميرك حدا ابو تدرنا تمهرو والقاونتي نمعلتاو منباري مهناتو انتي عينت صعبينات كم زلو كم مقطعات تجمير ساكل كوردكا دخل نغرا ستفلطو ننفس خايخ تنبر حدا خابتي برست ناي نزمن سيون نتي قديمو زنبر جنريشن وي روح مسل زي خالو نسي سزي ببزح منقدتاتيو إذا مسألة تحريم إذا مسألة كرم كله حفشاون سبات يكون تحريم ده نتسأل كاي تحريم حنسانتي كومن بالله
መጀመሪያ ነቶም ኣብቲ ሰዓታት ናይ እስልምና ሓይሊ ተሃሪሙ ንብል ብድሕሪኡ ስንኩላን ብድሕሪኡ ማሕበራት ምፍራስ ናይ መምሃራን ናይ ገለን ነበረ ነይሩ ብድሕሪኡ ተማሃሮ ዩኒቨርሲቲ ነይሩ እዚ ኩሉ እንዳበልና ኢና ንኸይድ ሕጂ በጊዜ ድውሰድ ነበረ ስጉምትታት ስለዝኾነ እተፈራርሳ ቀሊል ኣይኮነን ነይሩ ነዚ ክትመልስ ግን ክንድኡ ክትፃራ ኣለካ ማለት እዩ ክንድኡ ክትፃርቶ ኮንካ ግን ብዛዕባ መሰልን ግቡእ እንደይኮነ ብዛዕባ እምነት ምሕዳር ነዛ እምነት ክትበፅሓ ግን መሰረታት ከተንፅፍ ኣለካ ሕጂ እቲ መሰረታት ዝንፀፍ ዘሎ ኮይኑ ውን ክብፅሕ ዝኽእል ነገር ኣሎ ዝዓበየ ፀጋ ፅቡቕ ናይ ናትና ግን ትበዳሊ ሓደ ኣካል ምዃኑ ፍሉጥ ኣካል ምዃኑ ምናልባት ተሰማዕንቲ ኣለኻ ምናልባት ኣብቲ ሕጋውነቱ ናቱ እቲ ብዙሕ ተፈቲኑ እንዲ ንኣብነት እዚ ብፍላይ ኣብ መድረኽ ኣህጉራዊ መለክዕታት ብምልኡ ናይ ሂማን ራይትስ ናይ መሰብኣዊ መሰላት ብዙሕ ነገራት ትፍትኑ ኢኻ ግን ክሳዕ ነታ ወንበርቲ ኣጨቢጥዋ ዘሎ ንዕኡ ነቲ ትደልዮ መሰላት ከተኽብር ኣይኮነን ነንሕድካ ከማን ክፀግመና እዩ ስለዚ ኣተኩሮና ናብኡ እንድሕር ተገይሩ ንዕኡ ከመይ ጌርካ ትስዕሮ ከመይ ጌርካ ሕጋውነት ክንፈልጥ ኢና ማለት اوكي ثانك يو نقدمت على خادو نقدمت نو سوري لوامي على خحتو لك لوامي على نقدمت لوامي نيرا سوري لوامي على خادو لوامي اوكي نقدمت اوكي على لكم خلتهم قياس لدي بالكم نقدمت جون نقدمت سمعنت لها جون لوامي ملكت كتبني عند حلبات يا ما يكتب سلام سجل أنا برهان يا أخي أنا شاف شو ده بحال برهان يعني كالس الذي كسمع كاتني حياتي كتور موت أنا حتى مدري very interesting أجي عشان كحتى سرقنا أرجمنتي كتاع جلسة عتيكم كل سجل نتاي الرام في الكاد سرعة زي نرينا نقرأ لأنه سرعة زي ولا تي ذكايدو مسرحة سيرة سايكون هاجر كمرح يستبقسه سرعة هيكونها كم نمثله الخيل أجي كم نمثله خيل كل نجار يدري يعني مش رخيصي كل نجار يدري أجي كابي تقدر له سجد كان أي حاجة مو قوام كتبر له قوام الصراحة له قال عينه ننزل أجي أبتيز خيزر له قعد خان تاريخه يو زعتون هاي قوام ولا كان مسرح وعتيز أنا حاول كتقوم بقمة أسابة وش ما قلنا بدكتور برخات أتحيزا إكسبرس جلوا وعزمرين جلوا من العين دخلت يعني أجي نتاير مسكات في تحلو سلحكم مجراتي ولا تخاذر لخايم تحلو سلحكم ما يقوام إقبال من كسراس قال عطريين أين يقوام لكم تقولون تنكسروا كم من كسراسي أين يقوم كتبوريهم في توري إتزاجدش كل زين حيكون درياني نهزبي قوام هزبي يعسلوا قوام سوري اسمع الله تقولين حتاتي نحونا نايلون عشان بزعبا أرستي قدمنا له زلنا لو تحجن سبعة مسألات ميمو نسهم عيناي حجن لو نتحجي زارب الله هذا الله حمو نوعو نابتزل علو حطو تلكات صبوغن مسلم نابلكات زارب الله نفسه زارب الله نعم سجسي
صبغنا هو ناي مفلات كا مس غاشانا اسو العلاوه حقي غير مالو خالد تو تلكا جن ابتي ناي لومي زعربو كبر شانا العلاوه حقن سبعو مسلات نزملكت اوكي ايتن وحيو جاست كورت حصير غير كان تا حطم مقربا مغلصታት አይተሃቦ ንስኹም ከም ገለታት እናበልካ አይተወሰደ ኦኬ አጽራብልካ ኦኬ እሳለሁ ወዲካ ተወንካ እሺ ኦኬ ናትካ ምፍላት ሌላ ካለ ግዜ መደብ ክንገብረሉ ንኽእልና ስማዕተለኹ ሕቶ ተዘይብልካ ንጋሻና አፍልጦኻን ፍልጠትካን ምስጋሻናን ናይ ካልእን ተኾይኑ ኣብ ግምት እቲና ካለ ግዜ መደብ ክንሕዘሉ ንኽእልና ሕቶ ተዘይብልካ ኮይኑ ንጋሻና በዝጋጣሙን እቲ ናይ ሕቶን መልስን መድረኽ ከነፋንዎሞ ኣብ ርእቶን ለብዋን ነቲ ዘቕረብካዮ ዕድል ተዋሂቡካ ክትጥቀመሉ ትኽእል ኢኻ ተዘይተጋገ ሕጂ እንደገመ ክቡራት ተኸታተልትና ሕቶ እንድሕር ኣለኩም ኮይኑ ዕድል ክበኩም ቅድሚ ጋሻ ምፍናወይ ንሕቶን መልስን ንናይ ሎሚ ዝነበረ ሰሚናርና አርእስትና ልዕላውነት ሕግን ሰብኣዊ መሰላትን ዝምልከት አርእስቲ ኣብኡ ዝተመርኮሰ ሕቶን ተዘለና ዕድል ክበኩም ሕፅር ብዝበለውን ንጋሻና ነቲ ሕቶኹም ኣቕሪብኩም ድሓር ኣብ ናይ ርእቶን ለብዋን ዘለኩም ናትኩም ክስታይ ሓሳብ ከተቕርቡ ዕድል እውን ክንህብ ስለ ዝኾና ሕቶ ተለኩም ቅድሚት መፂኻ ኣለኻ ሕቶ ተለካ ፕሊስ ነታ ሕቶኻ ንጋሻና ኣቕርበሉ እቲ ካልእ ዘለካ ርእቶን ካልእ ዘለካ ለብዋን ድሓር ክንገብረና ድሕሪ ጋሻና ናይ ሕቶ መድረኽ ምፍናው ንቅድሚት ተዘይተጋገየ ኣለኻ ሬጋ ሒዝካ ማይክ ንኣኻ اوكي سجد تحتك زي قوام شعبين نسعى شوعاتنا غير فايد زخونة قبول قوام حقاوي زخونة ليشخص أحد الخيل الكاليخات أمامي زي تكبر على الكاليخات مكاساس تفعل رئيسات سلزلو لزرئيسات زي عبد النتر تودي خير عنه اوكي برهانه ያኔለ ምናልባት እዚ ስርዓት ፋሉ ስርዓት ይድበልካዩ ቁቡል እንዴ በህግ ዘይከይድ ሰው ልግስ ፋሉ ወይ ንዑዝ ጠሞ ዝገባ አውዲቃቶላ ጋሻና ሰምዓናቶሎ ኮምፒውተር አውጣቶሎ وعبد المتنات ونوح حذا خلو مايك بالتو كم قال يعني كلنا تقدرنا عشان راونكم حجون سمعنا يلن تزي تجاجي انا سمع الله انا سمع عند حراله اوكي مايك حزوا له عشان تملي سلخ سوري يلا قول نسمع قول سوري ابزي درعلك انا قوام من البات حدا خفت زلعل حقታት ናይ ሓደ ሃገር ስቁዋ ስለዚ ምናልባት ዝናይ 97 ቁዋም ናይ ሰባት ርዲት ንገዲኦም ቁዋን ከይኮኖም በሊ ንገሊኻ ከም ቁዋን ክቕበሉ ኸሊ ስለዚ ኣብዚ ብዙሕ ዘካት ይብለይ ግን እዚ ቁዋም እዚ ፍጹም ዲዩ ኣይ ፍጹም ቁዋን ድባህል ማንያቱ ፍጹም ሕግውን ስለዘየለ ማንያቱ ፍጹም ሰብ ስለዘየለ ፍጹምነት ኩሉ አይክልኒ ኣብ መስርሕ ሓጓፍ ነይሩ ወነይሩ ዝሰርሕ ይጋገይና ንብል ኮኔል ካሊት ጌጋ ነይሩ ኣይኮነን ንታሪኽን ቶም ዝሰርሕዎን ምንገድፎ ትትሕዝቶ ሓጓፍ ኣለዎ ዶ ወልዎ ስለምንታይ ሰባ ስለዘቆሙ ኮኔል ካሊት ጌራ ኣይተገብረን نريو مالتي نناتنا ترغم علينا ስለዚህ ሓደ قوامሲ انا አይተሳተፍ ኮንሞ قوام አይኮነን እንደህል ንሰብ እዚኣ ናትካሪ ኢትዮጵያ አይድብሎ
أنا أصل تساتف كود يكون قوام دولو هذا قوام التقوام تي نتي حبرة السبب يبقى عدي في تقوانه إلى إذا قلت يبقى إلى نحر رخيبه كما زي قلقلوا له حبرة السبب يدل نابزنات نخملس إذن تسعة شوعة قوام زباز حكفة الحبرة السبب إذا ارتقم تساتفه الرقاقي تفلت زي تساتفه حبرة السبب له والله أب ديمقراسي ملو ديمقراسي دبها ليلة لألي 9% ولا 9% تلك يكون كانت تزار هذا نجار كرجاج تلك إذا سرعة زجبر قوام نوع يزملكت اندحار دبها الكله إذا سرعة زينت أنا تامت يومه نوع يدملكت دينا بالله إذا سرعة زي رفرندم أكايد يومه رفرندم نهزبي إرتاي ملكت دينا بالله ስለዚህ አጋላልጥ አና ምስታሪኽን ምስትንታነን ትንከይድ ጉቡ ይመስለኒ ኣብዚ ዝኾንካ ንሽዑ ዝነበረ قوام እንድሕር ኮነን ትብል ኮይንካ እዚ ኩሉ መስራሓት ድመፀ አረጋጊጥካ ስለትፈልጥካ ነዚ ክመጽ ኢልካ ይተነበቕ ታይብል ነራ አንተ ወይ قوام ናይ 97 ኣብ قوام እንተ ዝትግበር ናብዚ ደረጃ ዝመበጽሕና ዶ ኣይንበጽሕና مناتي الرأي أي ما بس إحنا سلام تاي إذا سرعتنا زقوام زي آية تقبرون إذا سفلت فلتي إذا قوام زي أبز قوام زي نمن تاي سب زي دليو عند حريل كاني قوام زي نزل سرعات زي نمقام ويدير جيمكا نمتكال وينعو كبرت نمهاب زي كونه نزل سرعات زي تحتها تختقبره كابتا زي حقاونات زي لبسلا احنا نقول نابنت منقست إرفا 4 عامت كم جيزيو منقست قيمو ما عستبق أنيرا كابتا رفرندم بسقاتيس عن شوات انتبق أنيرا كابزا معالت زيئة زي حقاو مخانو يفلت من باروز من سرعة زنفت سلازي نمن تاينز قوام زخمزت فوقان فلت مهناتو بوقو تحتات سلازقونه إذا منقست زي نزي قوام زي راتيفاي كقدر كله ختصدق كله تقبلوه نفت جوارس اللي يوصل دائما بقو متأنكأ كحتى طلوا دخل نجارات يمتس كم زنابرا يفلت مالتي سلازي نعيد قد سني من تساتيفو انتاي جيرو انتاي تساتيفو يكون حتى جديت كأن أبز وان زخوينا نزسر عتزك حنقول لي يخل له بزيا وخل نمتاي زي يقولوا له مسرحية دبلاني نمتايو مويتو يلكا نبعدت سرعت فلتي كاود موت صعبينات فلتي ابقر قرات جيجاتات نايتن مسرحاتن نايتن زلوا حغوافات عنقطاتن اتيخا ግን እዚ قوام አይኮነን ወይ ድማ ኢሳያስ ዲክቴተር ስለዝኾነ ሕጂ እቲ ዝተሰርሐ قوام ናይ ህዝቢ ይኮነን ድብለን ሰብ ናትካር ዲት ልደኸል ያቀነለ اوكي انا ابريقال لكم مثلا حلم مساي ابريقال لكم سجد حجي نفلاليو داي مسكا قوام كتجبر علو القوام ابشن تعتمد في السبعه 9 شوات سجبره راتيفاي زخوني زخوي كتجبر علو حالي كلاي قوام دراسي تي زقربسي لعنا كم هذي دحن ملي شو عندي تعوام نيت 9 شوعات الحطوت لك امبر ابطانه من بجها قلتنا نو ديسكاس ايكونن ديسكاس ايكون جازم غاشا خفانو سلازونكو حط لك انت زي كونه عبد ديسكاس اوكي ببرهين تسوز حبو رديت ناي قوام 9 شوعات تملسنا ديسكاس اي نغورنا ناتو ريتو ملسي يقولوا تقبلوا تخليها اي كتقبلوا تخليها is okay ግን ታመልስንሰ ኣብ ዲስካስ አይናት ካሉ ሕሰት ለካ ግን ተመልካ ክምለሰልካ ዕድል ክበካ okay thank you
غني يعني من سيك حتى مسجد حتى انتين الرأي زلوا قوام كتكبر علو حدا الخلاي زي زغربات شحن ساعتين تسعة شوعتين زغربة ندفي موت صدقة راتفاي زخونة ماي سبن حتونا يتبارون نحنا كم تقاومتي كم ندفي مقرب مالتي كم حدا ندفي زي بس كله خرب زخيل كل حساب زخرب نقرأ أب قمتاتها كم حدا ندفي كم حدا ندفي كسر حلو كخلالو مرأيو أقداس النتي كاد دي خاتم الجس سجد ويس لا إذا قوام ذي قولوا حسنا زخوني بطول سنا زخوني نحنا نزخن لقبروهن كلالنا يا خاتم الجس لخا نزخن لدلقوا مهلاتو إذا رينا أنا بعد شيء ساتفي أرجو قوام دس ريتنا هنا جرب عينتنا أجيتي كريكا دلقوا سجد كتكبر علو إذا سبن تجبر قوام كتكبر علو كلاي حدا ندفي بتسرع الغربي كل نكتات غربالو كم ندفن رأيه بحبار كوين نخا وامنا نسرحكا بخالد شنخي كم يخاطرين نسخاي عندي ምናልባት መልሼ አንዴ ነረ ንምንታይ ምባል ሕሸካ ካብ ክትግበር አለ ወይ ካጥራሕ ተጠው ምባል ንምንታይ ክትግበር አለ ወይ ሓደ ካልቅ ዋማ ይምጻ ወይ ማጽዋሕ ንጎ ካልቅ ዋማ ይደና ይኮነ እዚ አቦቲ እዚ ዘሎ ቋም ሓደ ህዝባዊ ኢና እድብለካ ኣሎ ሓደ ምክንያቱ ህዝብ ተሳቲፎ ዲ አይተሳተፎ እንደሃይልካ ተሳቲፎ ካለ ምስ ቃልስና እንደሃ ተታሕዞ ድላ ቃልስና ብዛዕባ ህዝብን ህዝባውነትን ክሳዕ ህዝብን ህዝባውነትን ዝኾነ እቲ ህዝብ ዝገበሮ እቲ ህዝብ ዝተሳተፎ ስለምንታይ ዘይድልድሉ ተተግበረ ሞንታዩ ሓቲትና ዲና ነዚ ህዝብ እዚ ህዝብ እዚ ንኽጸድቅ ተሳቲፎ እንድሕር ኮይኑ ኦሬዲ ድደጀን ነገር ነይሩ ኣብዚ እዋን እዚ ግን ይተግበር ምባሉ ሓደ ነገር ከእንምንታዩ ነዚ ስርዓት ንምቋም ወይ ክብረት ንምሃብ ደይኮነ መሐናቅና እዚ ስርዓት ምዃኑ ሰንፈልና ካላይካ እዚ ህዝብ እዚ ክረብሓሉ ይኽእል ስለተሓስበ መሰጋገሩን ክኾኑ ይኽእል ሕጅ ሓድሽ ቋማት ይባል ኣይናይ ኣካልናይ ሕብረተሰብና ወያየናይ ውድብ ወያየናይ ሓይሊ ዝገበሩ ኢና ክንብል ደሊና ደለና ኣብዚ የለ ነገር ካብ ንዛረብ ኣብ ዘሎ ነገር ምዝራብ ትዝበለጽ ማለት ክንገር ንኽእል ኢና ወቋም ዳብሮ ትኽእል ሓሙሽተ መዓልቲ ተዓጺኻ ሓደ ሰብ ከመን ክገብራ ክእል ኣብ መቕባልን ዘይመቕባልን ዘሎ መስርሕ ስለዚ ግምታትናሲ ብዛዕባ ናይ መን ደይኮነስ እንታይ يربحنا ይኾን ደሎ ወይ ድሌታትናሲ መን ገይርዎ ንመን ይሞ ዘይኮነ እንታይና ካብዚ ክንጥቀም ንኽእል ሞ እንታይና ከሰጋገረና ንኽእል በኸምዝ ደረጃታት እንዳር ሓሲብና እትህልኽ ንብሎ ደለና ካብ ስምዒታትን ካብ ህልኽን ካብ ሻራውነትን ወፂና ክንሓስበሉ ክንክእል ኣለና ተዘይኮነ እዚውን ሓድሽ ኣምፂኻውን እንተኾነ ከይቅበሎ ዝኽእል ኣሎ ሽዑ እንታይ ክትገብር ሓድሽ ክትፈጥር ስለዚ ረጊኢልና ካብ ናይ ሰባት ኣተሓሳስባ ንደሊ ካብ ናይ ሰባት ኣባህላታት ንደልዮ እንታይ ዝመኽሰብ ኢልና በብወገና ፈትሽና ንምፃ ኣይኽስብኒ ኣይኽስብኒ እዝን ክገብር ክእል እዝን ጉድኣታት ከውርድ ክእል ስለዚ ሚዛኑ ኣብ ጉድኣት ዳእምበር ኣብ መኽሰብ ኣይኮነን ኣባህላ ድሕር መፂው ብውርዲት ከናዕብል ንኽእልና ተዘይኮነ ግን ኩሉ ነገራት ጊጋ ክርከቡ ክእል ሃጓፋት ክርከቡ ክእል ክዕረዩ ዝኽእሉ መንገድታት ኣለዉ ድዮም የለዉ ድሕር ኣለዉ ኮይኖም ስለምንታይ ዘይር ድሕር ዘየለዉ ኮይኖም ከዓ እንታይ እቲ መፍትሒ ክሰብሮ ትኽእል ኢኻ
ስለዚህ ኣነ እዞም ዘለው ሃጓፋት እዞም ዘለው ዝዝረበሎም ሌጋታት ዝበሃሉ ዋ ከም ሰብ ቅበሎ ክዕረይ ይኽእሉ ግን መንገድታት ኣለዎ ኢለ ስለደሓስብ ሕጂ እውን ክትግበር ኣለዎ ዝብል መርገፂ መህረም ናይ ስርዓት ምዃኑ ስለድፈልጥ ዋምዝ ግን ጸኒዑ ክነብር ኣለዎ ንህዝቢ ኤርትራ ካብዚ ቋምዚ ክወጽ የብሉን ኣይበልኩም ስለዚ ዘይነበረ ትርጉም ክንህቦ ኣይንፈትን እዚ ናይ 97 ቋንቋ ህዝባውነት ዝሓዘሉ ከም ዝነበረ ዝበዝሕ ክፋል ስለደረብን ብከምዚ ከረዳ ኣካፈቱ ካልእ ናብ ክትዕ ኣትደልን ግን ብሓንሳብ ስለነበር ካሽግር የብሉን ኮፊድ ለሃና ኣለሉ ነቶም ካልኦቱን ካልእ ስእሊ ክቦም ስለዝኽእል ከም ተቃለስቲ ከም ከይመስለኩም ነው ባይ Okay, thank you. I think Aberiga Zalahari Tolani Kalha Ambibia Lahu Nakadmit Hatodi Lakari Ito Rito Tokoinu Kam Hauna Aberiga Zalawun Torblind Rito Tokoinu Aberiga Zalaha Nakadmit Itka Hafabil Kasra Zalaha التودي ويشري عيل من شيء هذا مترش هذا بلا سجن بعد سما لنا كوفينا لنا خيلنا سرد بلا سجن I think كقبل أخي عا أما تعلم العمل دي قوام بهالنجر كتعلم نجل سجن نغربا مترشة بعد سما لنا بعد عدل لنا كوفينا خلنا ما يتنازل لنا تقبل يعني أخوي Thank you. توربليند حطو يدلني الكا توربليند حطو رئيتو يكون رئيتو يدلني الكانيركا توربليند حطو دي رئيتو اوكي ثانك يو مو بزيغا قام نغاشانا متان اتينا رئيتون حطون مدب كزازمو ناب رئيتو لبوا خسجري له اوكي ثانك يو مو كبرى تخاتلتنا هجو نجمنا بشم غزا حضر جيغانونا بچمونا حتكاتاتولنا تناحكم እንዳ መስገና ከምኡን ንኽቡር ጋሻና አቶ ወሰን ሰገድ ሓጎስ ኪላ ምሁርና ሕዲ ዕድመና ኣኽቢርካ ሎሚ ኣገዳሲ ዝኾነ ኣርእስቲ ኣስተምህሮ ሰሜናር ልዕልና ሕግን ሰብኣዊ መሰላትን ዝምልከት ብዝያዳ እውን ክረጋገጥ ዝኸይድ ዘሎ ህዝባዊ ቃልሲ እውን ኣብዚ ዝተመርኮሰ እውን ስለዝኾነ ኣገዳሲ ናይ ቃልስና መሰረታዊ ሕቶ እዩ I hope ክቡር ጋሻና እዛ ናይ ሎሚ ተደጋጋሚ ምስ ከማኻ ኪላታት ናይ ሕጊ መደገርኩም ኣብ ገዛ ሕድረጀ ቃኑና ተደጋጋሚ ኣስተምህሮን ኣፍልጦ ህዝብና እውን ኣብ ልዕላውነት ሕግን ሰብኣዊ መሰላትን ዝምልከት ነታ ናይ ጽባሕ ሎሚ ብኸመይ ክንቀረበላ بخمي نعو رديتنا سفحو استواصو اب مهنات حجرن اقداسو مسلا زخونه اول حبرتسب معبلته حجر يحنص اسو مسلا زخونه اي هوب حجون اندامسغونكو بشمين بشم ام حضر تحضر جيغانون بشم كلهم تخاتاتنا كبر غاشانا اتو وصل سجد حغوس كابتن قرب حطوتات ገለገለ ሰገርናዮ ወይ ረሳዕካዮ ኩሉ ስለዝኽእል ንእግረ መገድኻውን መልእኽቲ ንኩሎም ተኸታተልትና ንኩሎም ነዚ ኣብዚ ሕቶ ዝውን ኣፍልጠና ብጽሙዋ ንጽበ ዜጋታት ናይ መጠረሽ ተዓድል ንዓኻ ክበካ ነዚ ሁሉ ኩነታት ኣታሓሒዝካ ክትቦት ደሊ መልእኽቲ ንዓኻ መድረኽ ወይጋሰር يقنيت زحقا تنكل አይደለም ግን ሓደ ኩሉ ጊዜ ክንርዶ አይደለና እዚ መድረኻት ንህዝቢ ዝቆመ መድረኽ ኩሉ ጊዜ ነዘተ ኣማኺሉ ኣተሓሳስባና هذا ما عبلنا كلايك كسمر لنا دخل منجدታት አሉ بفላይ
زي اب حقي تماديس كمنبر كاب غزانا يجمر اب غزانا سي كلنا ناي غزا حق لنا نتغزانا مسلو كنغاغ كلنا يقريتنا حتى له كنبدل كلنا كم ويون جيغا خنرق لنا نزارب النغرات الله ስለዚህ اما علتاو ህይወትና بنيش سي መንገድ نتغورينا አበይድ አዲል እንደሕልና አብቲ ናብ ሕብረተሰብ ደረጃ ናብ ንخلሉ ጊዜ ወላኳ እቲ ሕግታት ዝተሓላለኸ እንትኾነ ንዑ ንኾነ ተግብሮን ከም ኤርትራውያን ይጽግመና ድሕር ወሲድና ኣብ ደለና ሕብረተሰብ ሕግታት አሉ ንዑ ተማእዚዝና ንኸይድ ንዑ መሲልና ንኸይድ ስለዚህ ሕጊ ይርዳና ሕግ ንፈልጥ ሕግ ኸይ ትግበር ምዃኑ ንፈልጥና ንምንታዩ ኣባና ክመጽ ኩሉ ደን ትግብሩ ሕጂ እንታይሱ እትትካላትና ኮሙ ይጸንሐናን ማለት እዩ ትርእስና ፍትሐውያን ክንከውን ንፍትንሞ ግን ካብ ስምዒትን ካብ ጸቕጥታትና ይንወጽና ኣለና እትባይ ምናልባት ክመጽእ ትኽእል ወይ በቃዓት ክመጽእ ዝኽእል ንኸምዝ ዝኣመሰለ መድረኻት ፍትሐውያን ኮይና ብነጻ ሞኻ ንምምዕባል እምበር ንኻል ነገር ክንጥቀመሎም ምዘይን ፍትኒ ስለዚህ ብኡ መሰረት ከዓ ሓደ ትካል ናይ ኢንስቲትዩሽን አንፈጥር ዘለና ሓላፍነታው ገብረልና ተሓትት ትገብረልና ወላ ነጻ ንኹን ከካብ ገዛውን ካድ ተዛረቡ ከም ዳርባ ኣምኒ ሓደ ግዜ ሕጂ ንማኒና ነፍርስ ዘለና ተልና ግን ነትናትና ገዛይና ነፍስ ደፍርስ ዘለና እንድሕር እምንን ጸርፍን ንደርብየሉ ኮይና ማለት እዩ ስለዚህ በሓፈሻቲ ኣብ ውሽጥና ዘለዉ ናይ ተፈጥሮ ሕጊ ክገዛእና ሓደ ካብኡ እምነታት ነደልሉ መድረኻት ንፍጠር እዚ ዘለና መድረኽ ብጣዕሚ ሎጋን ካብ ውሽጥ ዓዲ ኮንካ ክትሪኦ ከለኻ ዝሰክፈካ ዝሰንብለካ ወላ ካብ ደገ ኮንካ ክትሪኦ ትኹነታት ከም ሕብረተሰቡን ጽባሕ ንጎ ንሓዝነሉን መሊስና ካብ ዘለ ዝኸፍአ ነገር ከጋጥመና ዝኽእሉ ደረጃታት ኣዝዩ እንዳወስተ ከይደለ ምክንያቱ ፖለቲካዊ ሕልኽላኻት ኣብ ውሽጢ ዓድና ጥራሕ ደይኮነ ኣብቲ ዙርያና ዘሎ ተኸባቢና ዘሎ ክንሪኦ ክንክእል ኣለና መን ይዘድሕነና እንድሕሪልና ንሕና ባዕልና ንባዕልና መን ይጠጠው ዝብለና እንድሕሪልና ንሕና ባዕልና ንባዕልና ስለዚህ እቲ ዘሎ ዘይምስምማዓት ክህሉ ይኽእል ግን ከም ዘይመረዳእት ንውሰዱ ነዘይ መረዳእ ግን ናብ መረዳእት ቀይሮ ክብረት ዘለዎ ዘራርባ ክብረት ዘለዎ ካይዳ ንነፍስና ሓቲትናን ተሓታቲትናን ንኸለሉ መንገድታት ነፈጥር እዚአን ተፈጢርና ትእምነት ክድልል እምነት ትደልሉኻ ኩሉ ትንብሎ ደለና ንላዕሊ ጸንበለል እንዳበለ ክመጽእ ከም ዝኽእል ንፈልጥ ኢና ስለዚህ እዚ ተጀሚሩ ዘሎ መስርሕ በበይኑ ቦታታት ካብ يأكل له بفلاي تأكل نبزح عمتات وانت تصنح كابز نهر حيزو بحدش منفس تجمير دلو بببوتو زقوم دلو ناي بايتوتات تكون ناي طرنافتات ابزي امنا سرتنا نقبرلنا انا تم كبرتاتنا نبلس زلون ابزي امنا اتي ارتراونا دبال نتمنى دبال تحدنا دبال كن كسكسون كن مسرتان دلنا مالتي ስለዚህ ኢልና ካብዚ ችግር ክንጋለል ምዃንና ክንፈልጥ ኣለና ግን ናይ ሕጊ ሰባትን ናይ ሕልና ሰባትን ምኽዓ ንነፍስና ከም ሃገራውያን ኮይኑ ንሕብረተሰብና ንሓስብ በብ ደረጁ በብ ዘለናዮ ሞያ በብ ዘለናዮ ዓቅሚ
نئشي كنبركتولينا كابز كل مجبات كابز كل صقطي كابز فا كابز زيرغو هلو بوليتيكا كونتات كنغلاغلو ابزا قستاي محصن بعبيو لما انتي مساهم كان مسد جبركونس فاتكم سجزا درجانا يمسكن مسمعتي كمو منالبات نقليو كسل شغل نقليو كحرق نقليو زي تكون كوين خير رأي خل جن انتي تعجزتون برلو بتحدو جن مدرك مخانس والفلت مسمعتون كمو نايزة مدرخاتنا نقول لنا كفوت جيرو زأنجد ببع عيناتو خمزيتات مفتقرو تصقعيو نتتصقعتها بروبوت ونتقوم اللمو يغني لي نتن رئيتوتات كوفي لك سمع مدرخنا عون قرفلكم دقينا يغني لي تانكي وسمع كله تسفى قبر يغني لنا كبر قاشانا وسن سجد حقوس سمعت اللغة حجون دقيمكا نتي جزيها خير قالوا معنتي لعلاونة حقن سبعو مسالات بزبل عرستي أبقيس كالنا زلخا كالتالي أستمرو ببديو نزي فتحوق على سوم بمسروتو أب حقي استمرو كسلوتي سلا زيك على سدلو زي زغيد دلو قالتي صباح نقو بحقي تمحديرو بحقي تماريحو زخيد حبرة السبن حقرن نمرققات ونسلو زخوني مهورات ناي حقي كابجي ناي لومي تقالاساي ولدو كيرح عوكم عدلاي بزخوني جزيخم كمزاناي لومون حجي دقيمي كيبقى عدميخا أخبركا ناي جزانا حدرجي كانو إذا عرست حسكا زمتها كاتسالنت ناتو مسكالوت بزي كيلاتاتنا حقي مدع تسمى معكم محتانا عند عربكم حجون كبور قاشانا آتو وسن سجد حقوس مسجانا عند عربكم عب كاتسالي عوتنا سالطون كمون عب قالسي ملوء تساتافنتنا حزب إرترا تراغاغيتو لوطي عب إرترا زمصالو ناي حبار عوت بحده علنا بشم لحد رجعنا كمسكنا الكافكدلي حجون كبر قاشانا يغني لنا كم زنا يلوم عدمنا أخبركا جزي خيبة كاز مصحة عب كاتسالون مسعد لايمتن توسخي فليز بلا عرستات حزنا عبن مصالو كم زنا يلومي عدل كتبنا ندات محصنكو يقني لي كبر قاشانا يقني لي عبريقا زلهم نرئيتون لبوان سوحة دا عدلنا عبنا قاشانا ناي حطون ناي مدرخن ناي حطون ملسن بزي عقات عمي زازيمنا لنا تانكي وكبر قاشانا حجون يقني لي اوكي يعني قد فاتا مايك اوكي ابريغا زلهم تا مايك تحزوا تقولهم لا اسك قيح كان لا انت اللي تجاجه قيح كن باينا كلها ريتو شو عت تالها قدمها ونريو حونا اللي تجاجه اللهم تقومكم تا مايك ناخذ تانكيو دجنا كبرغاشانا نغمت الكالوت تا ناي لبوان تيتون ناي روميز نبري عرسنا